ኣብ እዋን ጥንሲ ዝረኣዩ ምልክታት ሓደጋ ኣብ ትግራይ ንህይወት ብዙሓት ነፍሰ ጡር ሓራሳት ኣብ ሓደጋን ሞትን ዘሳጥሕ ዘሎ እንታይ ምዃኑ ትፈልጡ ዶ? በብዓመቱ ብቐሊሉ ክንከላኸሎ ብንኽእል ሕልኽላኻት ጥንሲ ህይወተን ዝሰኣና ኣዴታት ቁፅረን ብርክት ዝበላ እየን። ኣብ ትግራይ 5 ምኽንያታት ሞት ኣዴታት ትፈልጥዎም ዶ? ኣብ ውሽጢ ማህፀን ዘሎ ዕሸል ተዘይተንቀሳቒሱ ንኽንደይ ሰዓት ክትፅበይ ኣለኪ? ኣብ ሰውነትኪ ከመይ ዓይነት ምልክት ክትርኢ ከለኺ ኢኺ ሓኪምን ሕክምናን ዘድልዩኺ? ሰላም ጥዕና ሃበለይ ሲስተር ሜሮን እየ። ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር እዚ ቪድዮ ናብ ብዙሓት ክበፅሕ ድማ ሼር ላይክ ንግበር። ጥንሲ ሓደ ካብቶም ዝበለፁ ተፈጥራዊ ፀጋታትን ውህብትታትን እዩ። እንተኾነ ግና እዚ ፀጋን ውህብትን ብሰላም ተዛዚሙ ሓድሽ ህይወት ንምርኣይ ነቶም ተፈጥሮ ትበና ናይ መጠንቀቕታ ደወላት ክንሰምዖም ኣለና። ሎሚ ክንዘራረበሎም ዝሓረኽዎም ነጥብታት ተራ ምልክታት ኣይኮኑን፣ ህይወት ኣደን ህፃንን ንምድሓን ዝሕግዙ ወሰንቲ ናይ ኣስተውዕሊ ምልክታት እዮም። ኣብ እዋን ጥንሲ ዝረኣዩ ምልክታት ሓደጋ ምፍላጥ ካብ ዝኾነ ይኹን ቅድመ ወሊድን ክንክንን ንላዕሊ ኣገዳሲ እዩ። ብዙሕ ግዜ ኣዴታት ጥንሲ ስለ ዝኾነ እዩ ኢለን ዝሓልፍኦም ምልክታት ናብ ዘይተደለየ ሳዕቤን ከምርሑ ይኽእሉ እዮም። ኣብዚ ቪድዮ ሳይንሳዊ ብዝኾነ መንገዲ ክንሪኦም ዘለና 7 ቀንዲ ምልክታት ሓደጋን ኣብቲ እዋን ክንወስዶ ዘለና ስጉምትን ክንርኢ ኢና። ቅድሚ እዞም ኣብ እዋን ጥንሲ ከጋጥሙ ዝኽእሉ ምልክታት ሓደጋ ምርኣይና ግን ኣብ ትግራይ ምኽንያት ሞት ኣዴታት ዝኾኑ ቀንዲ ጠንቅታት እቶም 5 ክንሪኦም ኢና። እቲ ቀዳማይን ነዊሕ ግዜ ዘይህብን ምኽንያት ሞት ኣዴታት መድመይቲ እዩ። በተለይ መድመይቲ ድሕሪ ወሊድ እቲ ኣብ ቅድሚት ዝስራዕ ምኽንያት ሞት ኣዴታት ኣብ ትግራይ እዩ። እቲ ካልኣይ ቀንዲ ምኽንያት ሞት ኣዴታት ብሰንኪ ጥንሲ ክመፅእ ዝኽእል ፀቕጢ ደም እዩ። ምልክታት ብሰንኪ ጥንሲ ዝመፅእ ፀቕጢ ደም ውስናት ካብቶም ቀፂልና ንሪኦም ሓደገኛ ምልክታት ኣብ እዋን ጥንሲ ዝረኣዩ እዮም። እቲ ሳልሳይ ድማ ረኽሲ ወይ ከዓ ሴፕሲስ እዩ። እዚኦም ምስ እቲ ፀኒሕና እንሪኦም ምልክታት ሓደጋ ብቐጥታ ስለ ዝራኸብን ናብዚኦም ከብፅሑና ዝኽእሉ ምልክታትን ስለ ዝኾኑ እየ ክንሪኦም ዝመረፁ። ራብዓይ ደረጃ ዘሎ ቀንዲ ምኽንያት ሞት ኣዴታት ዝተሓላለኸን ዝነውሐን ሕርሲ ወይ ከዓ ዕጉት ሕርሲ ኢልና ንፅውዖ ብሳይንሳዊ መፀውዕትኡ ኦብስትራክትድ ሌበር ይበሃል። እታ መወዳእታ ንረኽቦ ድማ ዘይውሕስ ምንፃል ጥንሲ እዩ። ብሰንኪ ባዕለንን ብዘይሰልጠነ በዓል ሞያን እቲ መድሓኒት ክሸጡ ካብ ዘይፍቀደሎም ትካላት እናገዝኣ ኣብ ገዝአን ከውርዳ ዝፍትና ዝመፅእ ሞት ኣዴታት እዩ። እቶም ኣብ ትግራይ ይኹን ኣብ ኢትዮጵያ ኣብ ቅድሚ ዝስርዑ ምኽንያታት ሞት ኣዴታት ቅድሚ ናብ ዝኸፍአ ደረጃ ምብፅሖም ዘርእይዎ ሓደገኛ ምልክታት እንሪኤሉ ምኽንያት ነዚ ንምቕናስ እዩ። ስለዚ ኣብ እዋን ጥንሲ ዝረኣዩ ሓደገኛ ምልክታት ጥንሲ እንትንርኢ ድማ እቲ ኣብ መጀመርያ እንሪኦ ሓያል ቃንዛ ርእስን ብዥታ ዓይንን እንተስተውዒልና እዩ። እዚ ምልክት እዚ መብዛሕትኡ ግዜ ምስ ልዑል ፀቕጢ ደም ይተሓሓዝ። እዚ ቃንዛ መድሓኒት ወሲድናሉ እውን ዘይቕንስ እንተኾይኑ ከምኡ እውን ዓይንና ንምርኣይ ዝፅገም እንተኾይኑን ክንርኢ እንተለና ብዥ ዝብለና እንተኾይኑን ቀልጢፍና ምርመራ ክንገብረሎም ካብ ዝግቡኡና ምልክታት ሓደ እዩ። እቲ ቀፂልና እንሪኦ ድማ ካብ ማህፀን ዝፈስስ ደም እንተስተውዒልና እዩ። ኣብ ዝኾነ እዋን ጥንሲ ዝረአ ደም ንቡር ኣይኮነን። በተለይ ኣብ መጀመርያ ዋርሕ ጥንሲ ናይ ምውራድ ምልክት ክኸውን ስለ ዝኽእል ጥንቃቄ ይሓትት እዩ። ኣብ መወዳእታ ዋርሕ ድማ ናይ መድሓንቲ ቦትኡ ምልቃቕን መድሓንቲ ኣብ ዘይቦትኡ ምዃንን ዘመላኽት ደም ምፍሳስ ክኸውን ስለ ዝኽእልን ህፁፅ ሓገዝ ዝጠልብ ስለ ዝኸውንን ቀልጢፍኪ ክትረአዩ ኣለኪ። እቲ ካሊእ ኣብ እዋን ጥንሲ ዘጋጥም ምልክት ሓደጋ ሕብጠት እግርን ገፅን እዩ። ንእሽቶ ሕብጠት እግሪ በተለይ ትሕቲ ብርኪ እንተኾይኑ ንግሆ ክንትስእ ከለና ዝቕንስን እንድሕር ኮይኑ ወይ ከዓ መወዳእታ ጥንሲ እንተጋጢሙ ንቡር ክኸውን ይኽእል እዩ። ግን እቲ ሕብጠት ናብ ገፅን ኣእዳውን እንተደይቡ ምስኡ ድማ ክብደት ኣካል ብናሃር እንተወሲኹን ሓገዝ ዝጠልብ ምልክት ስለ ዝኸውን ምጥንቃቕ ኣገዳሲ እዩ። እቲ ብራብዓይ ደረጃ ንሪኦ ድማ ምንቅስቓስ ዕሸል ኣብ ውሽጢ ማህፀን እንትቕንስ እዩ። በኳረዶ ምንቅስቓስ ዕሸል ካብ 18 እስካብ 28 ክስማዓን ክተስተውዕልን ትኽእል እያ። ቅድሚ ሕዚ ዝወለደት ኣደ ድማ ካብ 16 እስካብ 18 ዘሎ ሰሙን ክተስተውዕል ትኽእል እያ። ብሓፈሻ ሓንቲ ኣደ ድሕሪ 24 ሰሙን ምንቅስቓስ ህፃን ብደንብ ክትፈልጥ ግድን ይብላ። ህፃን ኣብ 2 ሰዓት ውሽጢ ካብ 7 ግዜ ንታሕቲ እንተተንቀሳቒሱ ወይ ምንቅስቓስ ፍጹም እንተቋሪፁ እዚ ህፃን ኣብ ውሽጢ ማህዘን ምጭናቕ ክህልዎ ስለ ዝኽእል ንኩነታት ዕሸል ክንፈልጥን ግዴታ ሕክምና ክንከይድ ኣለና። እቲ ካሊእ ምልክት ሓደጋ ድማ ሓያል ቃንዛ ታሕተዋይ ከብዲ እዩ። ካብቲ ንቡር ስምዒት ዘይምቾት ወፃኢ ዘሎ ሓያል ቃንዛ ታሕተዋይ ከብዲ ካብ ማህፀን ወፃኢ ዝተፈጠረ ጥንሲ
ምውራድ ጥንሲ ወይ ካልእ ምልክት ክኸውን ስለ ዝኽእል ምምርማሩ ጠቓሚ ይገብሮ። ኣብ መበል ሻድሻይ እንሪኦ ምልክት ድማ ረስኒ ሰውነት እዩ። ልዑል ረስኒ ማለት እውን ልዕሊ 38 ዲግሪ ሴልሽየስ ኣብ ውሽጢ ማህፀን ወይ ድማ ረኽሲ ሽንቲ ቱቦ ዝህሊ ረኽሲ ከመላኽተና ስለ ዝኽእል ክንጥንቀቐሉ ዘለና ምልክት እዩ። እዚ ረኽሲ እዚ ናብ ህፃን ተመሓላሊፉ ከቢድ ጉድኣት ኣብቲ ህፃን ከስዕብ ስለ ዝኽእል እውን ክንጥንቀቕ ኣለና። እቲ ካልእ ምልክት ሓደጋ ኣብ እዋን ጥንሲ ክረአ ዝኽእል ማይ ዝመስል ፈሳሲ ወይ ከዓ ቀስተ ኣንስቶ ቅድሚ ሕርሲ ምጅማሩ ክፈስስ እንከሎ እዩ። ሕርሲ ቅድሚ ምጅማሩ ማይ ዝመስል ፈሳሲ እንተፈሲሱ እቲ ህፃን ካብ ረኽስን ካልእ ነገርን ዝከላኸሎ ከረጢት ተበሲሉ ማለት እዩ። እዚ ድማ ናይ ሕርሲ ምልክት ከየርአየክን ወይ እውን ከይመፀክን ናብ ሆስፒታል ክንከይድ ከም ዘለና ዘመላኽት እዩ። ካብቶም ምልክታት ሓደጋ ኣብ እዋን ጥንሲ ዘጋጥሙ እዚኦም ካብ ረአና ካብቶም ምልክታት ዋላ ሓደ እኳ እንተሪእኺ ዝተወሰነ ክሪኦ ክሳብ ፅባሕ ክፅበ ከይበልኪ ናብ ክትትል ጥንሲ እትገብርሉ ትካል ቀልጢፍ ክትኸድሉ ምክንያት እዩ። እቲ ዝበለፀ ስጉምቲ ብቕልጡፍ ናብ ቀረባኺ ዘሎ ክሊኒክ ወይ ድማ ሆስፒታል ምኻድ እዩ። ሂወት ህፃንን ሂወትክን ኣብቲ ትወስድዮ ቅልጡፍ ውሳነ እዩ ዝምርኮ። እዚ ቪድዮ ንብዙሓት ኣሕዋትናን ኣዴታትና ንክበፅሕ ላይክ ክትገብርዎ፣ ንዘለኩም ሕቶ ድማ ኣብ ኮሜንት ክትፅሕፉልና ንጥይቕ። ጥዕና ዘለዎ ወለዶ ንምፍጣር ሓቢርና ንስራሕ። ሰላም ቅነ